Muslims in Ethiopia kawrayo. Aw masalle betan falla tampuma gette kaddake. Uru kusunu teddi digersana hini geddo ke. Akke gire lega ilmi. ሸዐብ እንደ ነዘምከ፣ እንደ አድረስከ፣ ሐባያሞም ወፈታያሞም እንደ አትአመርከ፣ ዲብ ንዳል ከፎ እንደ ወደው ለአተላሉ፣ እብሊ በርናምጅ እሊ ቃንጽ ለዐለ ተንዚም ኢኮኒ ንበህለት። ከፎ ትከተብ? ማ። ከምሰል እላ። ሜ ትነጠቅ? ላ፣ ላ፣ ማ። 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 እስከ ኩልክን አሰርየ በላ። ማ። ዳርገ እደ ትቀይረ ህኔ ሳውረት እደ ትሕትልል ወክር ራዕቲ ቶብኩ። بك من النار، أعوذ بك من النار. اللهم إنك عفو. ሕጂ ብሓፈሽኡ ክርኢ ከሎሲ ነቲ ባህልን ልምድን ናይቲ ህዝቢ ከይድካ ከምቲ ህዝቢ መሲልካ፣ ኣካሉ ኮንካ እንድሕር ደኣ ረዲእካዮሲ፣ ይኣምን እየ። ካልኣይ ከኣ ከምቲ ዓንቶ ዝበልክዋ ኣብቲ ህዝቢ ኣቲኻሲ ኣዛዚ ኮንካን ልዕሊኡ ኣይትኸውንን ኢኻ፣ ትሒትኡ እንተዘይኮይነ፣ ምግቢ ዋላ ኣብ መገዲ ከይድካ ምግቢ እንተረኸብካ ትረክብ፣ ተይረኸብካ ኣምጹለይ ኣይትብልን ኢኻ። ህዝባዊ ግንባር ዳርጋ ከምኡ የለን። መጺና ኣለና፣ ጋይሽ ኣለና ምሳኹም ትብሎም፣ ኣብዚ ሓዲርና ኣለና ትብሎም፣ ተምጺኦምልካ ጽቡቕ፣ ዋላ ስቕ ኢሎም እንተገዲፎምካ ሓዲሮም፣ ኣይትዛረብን። ሕጂ ኩሉ እቲ ጠባይን ኣካይዳን ናህና ዝያዳ ነቲ ንብሎ ዘረባስ ብግብርን ብመትከልን ይኣምነሉ ስለ ዝነበረ ነቲ ህዝቢ ዝያዳ ኣቕበሎ ነይሩ ክበሃል ይኽእል። ናይ ተጋድሎ ሓርነት ኤርትራ ግን ናቶም ምንቅስቃስ ከመይ ከም ዝኾነ፣ እንታይ ይገብሩ፣ ከመይ እዩ፣ እቲ ንሶም ኣብ ህዝቢ፣ ንህዝባዊ ግንባር ከጸልሙ፣ መስመር ናይ ህዝባዊ ግንባር ከም ሓደ ዝንቡዕ ገለመታት ገለ ከረድኡ ኣብ ዝደልይሉ ዝነበሩ ግዜ፣ እቲ ህዝቢ ኣብ ጎድኒ ህዝባዊ ግንባር ክስለፍ ከም ዘለዎ እዩ እቲ ቃልስታት ዝካየድ ነበረ። ነዚ ቃልሲ እዚ ከኣ እቶም ንሕና ንውድቦም ዝነበርና ዋህዮታት ብጭብጢ እናቕረቡ ማለት እዩ። ተጋድሎ ሓርነት ኤርትራ ሲ ንህዝቢ ከም ዘይውክል፣ መስመር ናይ ተጋድሎ ሓርነት ኢትዮጵያ ከኣኒ ቅኑዕ መስመር ከም ዘይኮነ እናበሉ ኣብ ኩሉ እቲ ነካይዶ ዝነበርና ኣኼባታት፣ ኣብ ጎድኒ እቲ ህዝባዊ ምምሕዳር፣ ኣብ ጎድኒ እቲ ክፍሊ ህዝቢ ኮይኖም፣ ፍረ ናይቲ ወዳቢ ኣካል ኮይኖም፣ የማናይ ኢድ ኮይኖም ብሓቂ ይቃለሱን ንሕግዝዎን ነይሮም ማለት እዩ። እግልካ ለመስል እግል ልምጸካ፣ እግል ለነዝመካ መስሎ ይአለቡኒ። አዜ ትረአየ ሐያ ግና ሕነ ከማን እት ብዩተን እንገይስ ነትሃጅከን እስክ ማ ንትወዛዕ በህለቱ። ሸሀር፣ ሸሀሬን፣ ክልኤ ሸሀር ገብእ ዲቡ ጸንሐነ ኩልና። ምኑ እለን አዋጅ ምሴ መጻና፣ ምሴቱ መብዝሑ ዲብ ዙለአፍታ ለአዋጅ አንሳት አምዕል ፈግረ ይዐለያን። ምሴ ተን ለፈግረ። ምሴ ሕነ እንገይሰን ወተን መጻና ወእብሊ ለንዛም ለነዘሞት በገሰ። ዐድና ንፈርድ ሸዐቢ ምን ወሪድና ነክረዩ ልመግደም ደቢ ቀደም ኒበለ ዜማ ቀደም ኒበለ ዜማ ምስል ዴሽነ ሸዐቢ ቀደም ኒበለ ዜማ ቀደም። ገቢል እንደ ተዓንደቃ እብ ኮማት ነዘማ። እግል ኩሉ ምስል ሰውረቱ እንደ በጥረ፣ ምኑ ለልጠለብ ሐቴ ብሐቴ አሌላ። እብ ሴር እንደ ለጥማ፣ ለምን ወለት ገበይ ሻክፍ ለዐላ ንዳሉ ሲናዶ እንደ ገብአ እግሉ፣ ረአስ ቀደም እግል ለአሳድር ቀድረ። እሊ ህዬ፣ እት ክል ድጌ ጾሩ እንደ ፈረገ ለአንበተ እቡ ወራት ዐላ። ምስል ዴሽነ ሸዐቢ። ዐድና ንፈርድ ሸዐቢ ምን ዋሪድና ነክረዩ አሊ መግደም ዳቢ ቀደም እንበለ ዜማ ቀደም እንበለ ዜማ ምስል ዴሽነ ሸዐቢ። ለእግል ንዳል ኤርትርያ ክምሰል ታክያት ለረፍዐያሁ እማት ኤርትርያ፣ እት ድዋራት ምፍጋር ጸሓይ ዔጻት ገብአያ እግሉ። እግላ ሑዳም ምክራዮም ዐቅቦም ዳልያም ለይዐለው ሙናድሊን ሴፈ ወመስተይ ገብአያ። እግል ጅናህን እንደ አቤተያ እግል ሙናድሊን አድረረያ። እግልሚ ባይት ሐተ ላሊ ጅናህን እግለ ንዳል ረአስ ቀደም ለትሰንድ ወራት ክምሰልተ ሰበት አሌለያ። ቀደም ቤለ ዴሽ ነይብል ገትሐር ባጢር አባው እሊ ዴሽ ጠራር ምን መሳክብ ቃንጣ። 78 ክመጽእ ከሎ ከኣ ተቃውሞ ብህዝባ፣ ብጀብሃ፣ ህዝቢ ተጋድሎ ሓርነት ቀጻሊ ተቃውሞ እዩ ነይሩ። ይኸዱ ብጾትና ኣብኡ ኸዱ፣ ውግእ ከፍቱሎም፣ ንድሕሪት ይምለሱ፣ ኣብ መንጎ ይኾኑ፣ ገለ ስምምዕ ግበር፣ ብሓባር ክንሰርሕ ይበሃል፣ ነታ ብሓባር ምስራሕ ትጥለም፣ ከምኡ ዓይነት ቀጻሊ እዩ ነይርና። ኣብ መጨረሽኡ እውን ናይ እቲ ዓቢ ውግእ ሕድሕድ ተጋድሎ ሓርነት ብመሰረቱ ካብ ሜዳ ኤርትራ ተጸሪጉ ዝወጻሉ ኣብዚ ዞባ ምብራቕ እዩ ጀሚሩ እቲ ውግእ። ካብ መግረፍትን ካብ ማእሰርትን ካብ መቕዘፍትን ንኽድሕን ኢሉ ህይወቱ ክውፊ ክኢሉ እዚ ህዝቢ እዚ። ምን እሊ ወኬን እትለ ሚሊሻታት እንደ ትነዘማ፣ እግል ድዋሩ ምን አባይ ወምን ጻብኢት እብ ኤማን ወአማነት እግል ልዕቀብ ቀድረ። እብ አጫብዕ ለልትዐለቦ ለዐለው፣ እት ብዳየት ሰማንያታት ወግርበት ሰብዓታት ወእት ምድር ሰምሃር ወደንከል ልትሐረኮ ለዐለው ሙናድሊን፣ እት ሕዱዳት ሰኖታት ፍሬሆም ረአው። ላሊ ቀበት ሰለስ ሃይሞት በደል ዐልጆ ለዐለው ጋናዎም ሳክብ እት እንቱ ሰክበው ወፈዝዐው። ግረ እሊ ለመጽእ ወራት ሀለ ምን ገብእ፣ ገቢል ኖሱ እብ ኖሱ እግል ልትመቃረሕ ቱ። እት ለትፈናተ አካናት፣ እግያከ እንደ ለከፍከ፣ አየ አምም ክምሰል ህሌከ እግል ለተአምኑመ ለኢተአስእል እቱ ወክድ ወሞዳይ እንደ ተሐለፈ፣ ገቢል እብ ገበይ ዲሞቅራጥየት ኩሉ ጅንስ እብ ሕበር ለሻርክ እቱ ሕርያን እንደ ወዳ፣ መጅልስ ወልጃን ተሐዲ፣ ልጃን መታብዐት፣ ልጃን ከደማት እጅትማዕየት እንደ ሐረ፣ ገቢል ክምሰል ምራዱ ለልትሰአል እቱ ወክድ በጽሐ። ኣብ ዝኸድናየን ህዝባዊ ግንባር እንድሕር መጽያሲ፣ ናይ ተጋድሎ ሓርነት ኣካይዳ፣ ጠባይ ከም ዝበልኩዎ፣ ምስቲ ህዝቢ ዝነበሮም ዝምድናታት፣ ኩሉ ግዜ ሓርፋፍ ዝምድናታት እዩ። እቲ መትከሎም ኣሎ። ዋላ እቲ ዘረባ ከምቲ ንሕና ንዛረቦ ንናጽነት ገለ ይበሉ ደኣ እምበር፣ እቲ ባህሪ ናይ ተጋዳላይ ህዝባዊ ግንባርን ባህሪን ኣካይዳን ናይ ተጋድሎ ሓርነት ተጋዳላይን በበይኑ እዩ። ከምኡ ስለ ዝኾነ፣ ካብ እቲ ህዝብስ ቀልጢፉ ንክቕበለና ግዜ ኣይወስድን እዩ ነይሩ። ብኣንጻሩ፣ ኣብ ዝኣተናዮ ከኣ ተጋድሎ ሓርነት ነቲ ናህና ምምጻእ፣ ነቲ ናትና ህላዌ ብቐጻሊ ተጻብኦ እዮም ክሳብ ዝገብሩ ነይሮም። ሕጂ ከም ዝበልኩ፣ ደሓር እንታይ እዩ ነይሩ እቲ ዝዓብዩ? ብላዕሊ ስምምዕ ይግበር፣ ከምዚ ጌርኩም ብሓባር ስርሑ ይበሃል። ክትሰርሕ እንዳተዛረብና ከለና፣ ኣቐዲሞም ኣብ ዘይሓሰብናዮ የጥቅዑና። ምጥቃዕቲ እንድሕር ተጀሚራ ኩሉ ግዜ ንሶም የጥቅዑ ይጀምሩ ደኣ እምበር፣ ወላ ሃንደበት ትኹን ኣብ መጨረሽኡ፣ ኣብ ዝብጻሕ ኢና ነብጽሖም ንሕና። ኩሉ ግዜስ ኣብ ውግእ ተዓዊቶምልና ኣይፈልጡን እዮም። እዚ ንባዕሉ ነቲ ህዝቢ ካብ ዝስሕቦ እዩ። ህዝባዊ ግንባርሲ ውፉይ ተጋዳላይ እዩ፣ ውፉይ እዩ ዕላምኡ። ኣብ ውግእ ይኹን ኣብ ካልእ ይኹን ንሃገሩ ንምውፋይ ድሕር ዘይብል ምዃኑ ይፈልጥ እዩ። ሕጂ እዚ ኩሉ ተደሚሩሲ ነቲ ናይ ጀብሃ ህላዌስ፣ ኣብቲ ቦታ ንክንበጽሕሲ ግዜ ኣይወሰደልናን። ኩሉ ግዜ ጸላኢ ኣብ ሕቑፉ ኢና ማለት እዩ። ብፍላይ ናይ ተጋድሎ ሓርነት ኤርትራ ኣብቲ ግዜ እቲ ቀንዲ ኣስጋኢ ዝነበረ እዩ። ብቃጻ እውን ኣብ ዝተፈላለየ ቦታታት ነቲ ህዝባዊ ምምሕዳር ኣብ ዕለታዊ ስርሑ እናካየደ ከሎ፣ ንምጥፍኡን እውን ክንደይ ግዜ ኩናት ተኻይዱ፣ ኣብ በዓል ድሉሕ፣ ኣብ በዓል ኤንገል፣ ኣብ በዓል መካዕኒለ፣ ኣብ በዓል ፎሮ ክንደይ ግዜ ተደጋጋሚ ኩናት ተኻይዱ እዩ ማለት እዩ። ኣብኡ ዘሎ ከኣ እቲ ዝለዓለ ወዳቢ ኣካል ነይሩ ማለት እዩ። ካልእ ከኣ ናይ ሕክምና ይኹን ካልእ ናይ ቁጠባ ኣካላት እውን ነይሮም ክኾኑ ይኽእሉ እዮም ማለት እዩ። ስለዚ ኣብቲ ስራሕ ብግቡእ ንኸይተካይድ፣ እቲ ንጥፈታት ወይ ከዓ እቲ ዕማም እቲ ኩሉ ብምሉእ እቲ ህዝቢ ሩፍ ኢሉ እንተኣሽሙ ንኸይገብር እቲ ቀንዲ ኣዝዩ ኣሸጋሪ ዝነበረ ኣብቲ ግዜ እቲ ህላዌ ናይ ተጋድሎ ሓርነት ኤርትራ ስጋዕ ዝነበረሉ ግዜ ናይ ተጋድሎ ሓርነት ኤርትራ እቲ ዝዓበየ ዕንቅፋት ነይሩ ማለት እዩ። ኑረ፣ ኑረ፣ ዲብ አፍያተ ግትእቴ። ኑረ፣ ኑረ። ለእንደ ደና ገይስ ለዐለ ገቢል ኤርትርያ ስጋዱ እንደ ሀረሰ እግል ለአስምዕ ወለአድምዕ እተ ለቀድር ደረጀት በጽሐ። ገቢል ኖሱ እንደ የግና ወደሚሩ እንደ ሰክበ በደል እብ ፈርሀት ወእብ ሕብዐ ለሄርር፣ መንበረቱ እግል ልሳይር፣ እድንያሁ እግል ለዓይር ወለአትፈርር እተ ለቀድር እተ ደረጀት በጽሐ። ገቢል ደንካልያመ መንበሮሁ እግል ለአግደ፣ ዓዳቱ ወሰዋልፉ እግል ልውዴ በጽሐ። እቲ ካልእ እቲ ናይ ጸላኢ ከምቲ ኩልና ንፈልጦ እዩ። ወላ ናይ ተጋድሎ ሓርነት ንሱ ጥራሕ ዘይኮነ፣ ድሕሪ ምጥፍኦም ኣብ 83 ከይተረፈ ብባሕሪ ብየመን ሰጊሮም ኣብዚ ከባቢ ባዳ ብዙሕ ጸገማት ፈጢሮምልና ነይሮም። ብዙሕ ክሳራ እውን ኣኽሲሮምና፣ ሃንደበት ስለ ዝመጹ ብጽምእን ብገለን ተሰውኡና ነይሮም። ኣብ ሃንደበት ኣብ ባዳ ኣትዮም ሓደ ክልተ ሰብ ቀቲሎም፣ ሓደ ክልተ ተጋደልቲ ማለት እዩ። ድሕሪኡ ንኦም ከርክቡ ዝኸዱ ኣብ መገዲ ብጽምኢ ማይ ጥራሕ ሸሞንተ ተጋደልቲ ተሰዊኦምና። በቃ፣ ሕጂ ምስ ተጋድሎ ሓርነት ዝሓለፈ ኩነታት ኣብዚ ከባቢ ኣዝዩ ጽንኩር እዩ። ለሚ ዶል መጽኡኒ ወሚ ወዱ እቼ ልብል ለዐለ ገቢል ለበጥር እግሉ ወለጃብህ እግሉ እንደ ረክበ ወድ ኖሱ ገብአ። ለእብ ትሉሉይ እትሊ ባካት እሊ እብ ክል እንክር ገብእ ለዐለ ትሉሉይ ወራራት አባይ ምን ገብእ ወምሊሸ ስርናይ እግል ገቢል እግል ለአተብርኩ ወምስል ሰውረቱ እግል ኢልብጠር እግል ልርዓብ ወእግል ልፍረህ ወድዉ ለዐለው ግድኦ እንደ ተርፈ እት ኖሶም ለፈረሆ እቱ ወዐስር ሕሳብ ለለሐስቦ እቱ ደረጀት በጽሐት። ተወዳ ዲብካ ብዙሕ ነገር ኣመዓራሪኻ ትጸንሕ፣ ወፍሪ ይመጽእ፣ ኩሉ ደማሲስካዮ ኸኣ ሒዝካዮ ትኸይድ ማለት እዩ። ፋሽድባትካ ሒዝካ ድዩ ገለ ሒዝካ፣ ገለ ሒዝካ ማለት እዩ። ስለዚ እዚ ሓደ ካብቲ ዕንቅፋት ዝፈጥር ዝነበረ ኣብ ውድባዊ ስራሓት፣ በቃ ዝሰልኩ ናይ ወዲ ገባታ ዝብሎ ዝጸናሕኩን፣ እዚ ናይ ጸላኢ ሓፈሻዊ ወፍርን ባሕሪ ይኹን ብመሬት ዝነበረ፣ እዚ እውን ሓደ ካብቲ ዝዕንቅፈና ዝነበረ ኣብ ስራሓትና ከም ዝነበረ ፍሉጥ እዩ ማለት እዩ። ሰኑይ ተሃኒጹ ሰሉስ ይፈርስ ነይሩ። እዚ ኩለን ኣደታት፣ ኣቦታት፣ እዞም ኩሎም ማህበራት ሕጂ እንብልካ በዓል መምህር ወልዱ ሰብ መሲሎም ዘለዉ፣ እቶም ተምሃሮ ኣብ እምኒ እዮም ዝቕመጡ ነይሮም። ኣብ እምኒ ተቐሚጦም ድማ ዘይሕልል ብምዃኑ እቲ ህዝባዊ ግንባር እቶም ተምሃሮ ይኸዱ፣ ይመሃሩ፣ ይመጹ። ጸላኢ ይመጸካ ወራር። ጸላኢ ምስ መጸኸ እንታይ ይገብር? እቲ ህንጽ ዝወዓለ ማእቶት ተኻየዶ ዓነው ነው ቢልዋ ከምቲ ዝፈልጣ ግሕስ ኣቢልዋ ይኸይድ። ግድን። ሕጂ ህዝባዊ ግንባር ሲ ካብቲ ብግብሪ ዝኣምነሉ፣ እቲ ህዝቢ ሲ ንኹሉ እቲ ሓልዮት ዝበሃል ሲ ብዘረባ ዘይኮነስ ብግብሪ ከም ዝበልኩ ሓደ እቲ ባህርያት ኣካይዳ ጥራሕ ዘይኮነ ብግብሪ ንህዝቢ ዝሓሉ ምዃኑ ዘርእዮ እዚ ትብሎ ዘለኻ እዩ እቲ ማሕበራዊ ኣገልግሎታት። ማሕበራዊ ኣገልግሎታት ተመጺኻ ሲ ትምህርቲ፣ ሕክምና፣ እቲ ብቐንዱ እዩ ዝጥቀስ እዩ ማለት እዩ። ትምህርቲ ሕጂ ሲ ወላ ኣብታ ዘይነበረና ግዜ፣ ኣብ 83 ንኣብነት ናይ ቤት ትምህርቲ ሰውራ፣ ናይ ምጥፋእ መሃይምነት ዘመተ መጺኦምና። ቅድሚኡ ግን ወላ ቅድሚኡ ከሎ ኣብ ፎሮ ክሳብ ሓምሻይ ክፍሊ ቤት ትምህርቲ ነይሩና። ብዝተፈላለየ መገዲ ዋላ ተጋደልቲ ድዮም ዋላ ካብ ህዝቢ ድዩ ገለ እንዳገበርና ክሳብ ሓምሻይ ክፍሊ ቀጻሊ ነይራ ኣብ ፎሮ። ቀያሕቲ ዕምባባ ነይሮም፣ ንሳቶም ነይሮም። ሕጂ ከምኣ እንዳበሉ ከኣ ክሳብ መጨረሻ እቶም ኣብኣ ዝተማሃሩ መብዛሕትኦም ንተጋደልቲ ኮይኖም እዮም ዝኸዱ። ገሊኦም ናብ ቤት ትምህርቲ ሰውራ ነመሓላልፎም። ብዝተፈላለየ ሞያ ክምሃሩ ብኸምዚ ንምልምል ነርና ማለት እዩ። ዎሮት ምና እትሊ ባካት እሊ ለገብአ ወራት ምን ለሀለ፣ ለሰልፋይት ገቢል እግል ልፍዛዕ ወእግል ለሐሶሴ፣ ግም ሳልሕ እግል ለሀለ እግሉ፣ እብ ዕልም ለትበና አግማም እግል ለሀለ ለገብአ ካድም ቱ። ጀብሀት ሸዕብየት ወቀይ ዕልም እትለ ቀርበተ እንዴ ኢገብእ፣ እትለ ግረ አባይ ለዐላ ድዋራትመ እንዴ በጽሐት ገቢል እግል ልድረስ ከድመት። ኣብዚ ናይ ትምህርቲ ንጥፈታት ብፍላይ ኣብ ናይ ድሕሪ መስመር ካብ መኣስ እዩ ዝጅምር? ካብ 1982 ወርሒ 9 እዩ ዝጅምር። ኩላና ከም ንፈልጦ ሻዱሻይ ወራር ብዓወት ህዝባዊ ሓይልታት፣ ህዝባዊ ግንባር ሓርነት ኤርትራ ምስ ተዛዘመ፣ ሽዑ ጨንፈር ትምህርቲ ህዝባዊ ግንባር ሓርነት ኤርትራ ሓንቲ ሰለስተ ዝኣባላታ ጉጅለ ናይ መጽናዕቲ ኣብ ድሕሪ መስመር ሰዲዱ፣ ድሕሪ ናይ ሰለስተ ኣርባዕተ ወርሒ መጽናዕታ ከኣ ጸብጻባ ሒዛ ንሳሕል ተመሊሳ ማለት እዩ። ድሕሪ መስመር ብመስከረም 1983 ድሕሪ መስመር ምብራቕ ዝበሃል ዞባ ከይደ። ኣብኡ ትምህርቲ ይቕጽል ነይሩ። ትምህርቲ ክቕጽል ከሎ ግን መዓት ጸገማት ኣጓንፉ ነይሩ። ሓደ፣ ከምቲ ኣብ ኩሉ ከባቢ ናይ ሕብረተሰብና ዘሎ ደቂ ኣንስትዮ ናይ ምምሃር ጸገማት ነይሩ። ካልኣይ ነገር፣ እቲ ዝዓበየ ጸገም ድሕሪ መስመር ስለ ዝኾነ፣ ጸላኢ ኣብ ዝደለየ እዋን ኣብ ዝወፍረሉ ትምህርቲ ንምክትታል ሓደ ካብቲ ጸገማት እዩ ነይሩ። ስለዚ ነዚ ኩሉ ኣብ ግምት እናእተኻ፣ ተምሃሮ ዝመሃርሉ፣ ኣካዳሚክ የር ብግቡእ ዝውድእሉ፣ ከይተጓናደቡ ከመይ ገይሮም ይቕጽሉ ከም ዘለዎም፣ እንተተጓናዲቦም ከኣ ዝያዳ እናገበርካ ንጥፈታት ናይ ትምህርቲ ይካየድ ነይሩ። እቲ ድሕሪ መስመር ዝበሃል ኣብቲ እዋን እቲ እዚ ማእከላይ ምብራቕ ዝበሃል፣ እዚ ሰንሒት ዝበሃል እዩ። ሽዕብን ከባቢኡን ክሳብ በዓል ምራራ ፍሸይ ገለ ማለት እዩ። ዞባ ምብራቕ ዝበሃል ካብ ከባቢ ፎሮ ንኔው ክሳብ በዓል ባዳ ዘሎ ከባቢ ዝጥርንፍ፣ ከምኡውን ዞባ ደቡብ፣ ዞባ ምዕራብ ከኣ እዚ ደንበላስን ከባቢኡን ገለ ዘሎ ብምልኡ ናብዚ ክሳብ በዓል ሽላሎን ገለን ማለት እዩ፣ ኣብያተ ትምህርቲ ንምኽፋት ተበጊሱ። እቲ ዝነበረ ስራሕ እንታይ እዩ ነይሩ? መጽሓፍቲ፣ ዝኾነ ይኹን መጽሓፍቲ መወከሲ ስለ ዘይነበረ፣ ነተን መወከሲ ዝነበራ ብኢድካ ምስ ታሽሙ ምግባር ማለት እዩ፣ ናብ ጥራዝ ምቕያር ማለት እዩ። ኩሉ ዞባ፣ ኩሉ ሓደ ዞባ እቲ ታሽሙ ኣብ ኢዱ ክሕዞ ኣለዎ ስለ ዝተባህለ፣ በቃ ኩሎም እቶም መማህራን ኣብ መጽሓፍ ኣብ ምድቓል ኣትዮም ማለት እዩ። ብካርታ ካርቦን ጌርካ፣ ብዚ ካርታ ካርቦን ኣብ ጥራውዝቲ ተሰኒዱ ወይ ተጻሒፉ ከም ብሓድሽ መጽሓፍቲ ነፍሲ ወከፍ ዞባ ከም ተዓጥቕ ተገይሩ ማለት እዩ። ሕጂ እቲ ሓደ ካብቲ ብድሆታት ኣብቲ ሸዓት ዘጋጠመ እዩ። እንደገና እቲ ግዜ እውን ንምብልላሕ ነቲ ድሕሪ መስመር ጸላኢ ንምጽናዕ እውን ቁሩብ ተጠቒሞምሉ እዮም። ካብኡ ግን እቲ ስራሕ ክብገስ ስለ ዝነበሮ ኣብ ወርሒ 9 ናይ 1982 ሰብ ናብ ቦትኡ ከም ዝኸይድ ተገይሩ። እትለ ህንዲዶ ሱሳይ ወራር ለተመ እቱ ወክድ፣ እት ምፍጋር ጸሓይ መዳርስ እትለ ሽብህ ደሓን ተን ለትበህለያ ድዋራት እብ ሑዳም ሙደርሲን ለወራት አንበታ። እሊ ምህሮ እሊ ምስል ክል መታክሉ ሀለዮትለ ተንዚም ለአከዳ፣ እግል ለአድምዕ ለቀድር ተንዚም ክምሰልቱ ለአመርደ ወራት ዐላ። እቲ ቦታ ከይድና ከም ዝረኸብናዮ ሓደ ሓደ ሓበሬታታት ኣብ ግዜ ሃይለ ስላሴ፣ ኣብ እዋን ሃይለ ስላሴ ማለት እዩ፣ ኣብ ገለገለ ቦታታት ናይ እቲ ዞባ ኣብያተ ትምህርቲ ብኣዝዩ ምጡን ዓቕሚ ተጀሚሩ ከም ዝነበረ ይዝረብ እዩ። እዚ ምናልባሽ ቦታታት ሓደ ሓደ ኣሰራት እውን ኣሎ። ኣብ ዙላ፣ ኣብ ፎሮ፣ ኣብ ባዳውን ከባቢ ዓዲ ምሩግ ከም ዝኾነ፣ ኣብ ኤራፋለ እውን ከም ዝነበረ ይንገር እዩ። ብድሕሪኡ ግን በቲ ሃይለ ስላሴ ዝገብሮ ዝነበረ፣ ብፍላይ ኣብ መታሕት ቀጻሊ ዝኾኑ ወፍርታት፣ ነቲ ህዝቢ ኣብ ዓድታቱ ምቅጻል፣ ኣብ ምሕራድን ኣብ ገለን ኣብ ዝኸደሉ ዝነበረ ግዜ፣ ሽዕኡ ከም ዝነደደ፣ ብድሕሪኡ ከም ዘይተስአ እዩ እቲ ታሪኽ ዝሕብረና ማለት እዩ። ሕጂ ከምዚ ዓይነት ንጥፈታት ኣብኡ ተማሂሮም ኣብ ከምዝን ኣብ ከምዝን ደረጃ በጺሖም ዝበሃሉ ኣይትረክብን ኢኻ። ምኽንያቱ ቋንቋ ትግረ ዝኽእሉ ካብ ፊተውራሪ ምሳና ስለ ዝነበሩ ማለት እዩ። በዓል ሓመድ ኣደም ሕጂ ሓላፊ ህዝባዊ ግንባር ዲሞክራስን ፍትሕን ኣብ ዞባ ደቡብ ቀይሕ ባሕሪ ዘለዎም ካልኦት እውን ፊተውራሪ ነይሮም ማለት እዩ። ኣብቲ ናይ ዓፋር፣ ዓፋር ዝኽእል እውን ዝኾነ ይኹን ነገር ምስቶም መጀመርታ ዝተበገስና 11 ሰባት ኣይነበርናን። ዝሓሸ ዝበሃል ኣነ ኣብኡ ክምደብ ከለኹ እውን ቁሩብ ንሱ ይሓይሽ ተባሂሉ እዩ። ምኽንያቱ ቅድሚኡ ኣብ 77 እዚ ኩነታት ናይ ባጽዕ ናይ ሰሊና ምስ ፈሸለ ናብኡ መገዲ ንምጽራግ ተባሂሉ ሓንቲ ሓይሊ ኣነ ዝነበርኩዋ ማለት እዩ ክሳብ ባዳ በጺሓ ነይራ። ኣብ ባዳ ኣብ ስሞቲ ናይ ክልተ ወርሒ ዝኸውን ጸኒሕና ነርና ማለት እዩ። ብመጠኑ ማይ ኣስትየኒ መገዲ በየንያ እዚታት ተዘይኮይኑ ንሱ እውን ካልእ ክስያት የለን እዩ። ሕጂ ኣብ ፈሮ ንፈሮ ዝተበገሱ 10 ሰባት እዮም። ናይ ምብራቕ ማለት እዩ፣ ናይ ዞባ ምብራቕ ወዲ ሕድሩ ሓላፊኦም፣ ሚካኤል ሕድሩ ማለት እዩ፣ ዘለዎም እዚኣቶም 10 ሰባት ንምብራቕ ከም ዝተበገሱ፣ እዞም ሰባት እዚኣቶም ከዓኒ ኣብተን ድሮ ብተዛማዲ ደሓን ዝኾነ ህዝቢ ዘለወን ንጥፈታት ናይ ትምህርቲ ክካየደለን ይኽእል እዩ። እቲ ምምሕዳር እውን ፈታቲኖምለን ዝነበሩ ኣብቲ ቀዳማይ ዝበልናዮ ኣብዚኣተን ከም ዝብተኑ እዩ ተገይሩ ማለት እዩ። ስለዚ እዘን ኣብያተ ትምህርቲ እዚኣተን እንታይ እየን ነይረን? ሓንቲ ፎሮ እያ፣ ሓንቲ ባዳ እያ፣ ሓንቲ ኢንገል እያ፣ ሓንቲ ዙላ እያ፣ ሓንቲ ከዓኒ ኣፍታ እያ ማለት እዩ። እቲ ምምሃር ስለ ትምህርቲ ጥራይ ዘይኮነ ፖለቲካል መዳይ፣ ፖለቲካዊ መዳይ ከዓ ነይርዎ። ፖለቲካሊ እቲ ህዝቢ ክረጋጋእ ክኢሉ። ኣዝሊቕና ህዝቢ ብዙሕ ሰንቢዱ፣ ህዝባዊ ግንባር የለን፣ ጠፊኡ ዝብል ዝነበረ፣ እንደገና ክንምህር ምስ መጻእና ብድሕሪ መስመር እምበኣር ገድልናስ ኣሎ፣ ኣይጠፍአን ዝብል ሞራልን ደገፍን ክህብ ክኢሉ። በቲ ማሕበራዊ መዳይ ከዓ ካብቲ ካልእ ከባቢ ብደጀን ዘሎ ህዝቢ ዝመሃር፣ ኣብ ከበሳታት ዘሎ ዝመሃር ቆልዑ መታን ከይፍለይኻ ከም ዝመሃሩ ይግበር ነይሩ። እሊ ምህሮ እሊ፣ ምስል ክል መታክሉ ሀለዮትላ ተንዚም ለአከዳ፣ እግል ለአድምዕ ለቀድር ተንዚም ክምሰልቱ ለአመርዳ ወራት ዐላ። እሊ፣ ዶል እት ልግዕዝ ወዶልመ እት ለሐድር ገብእ ለዐለ ወቀይ፣ ሸዐብ ጽምእ ዕልም እግል ለአርዌ፣ ለምድሩ እት ኢኮን፣ እግሉ ክምሰል ኢለሐዝዉ አባያሙ እግል ልፈርግ ወልፍጠን ለቀድረ ብዕድ ስቡል ወራት ዐላ። ናይ ጸላኢ ዝነበረ ወፍሪ በብግዚኡ ዋላ ዘድሓር እውን ኣብ መወዳእታ ዳርጋ ኣብዚ ናይ በዓል 88 እዚ ብሄሊኮፕተርን ገለን ዝወረደሉ ቶታሊ ነቲ ትምህርቲ ናይቲ ዞባ እዩ ክስታይ ገይርዎ። ኣደስኪሎ ማለት እዩ። ገዛ ነይሩና መምሃሪ፣ ግን ዳርጋ ሞባይል እዩ ዝበሃል ነይሩ፣ ተንቀሳቓሲ ቤት ትምህርቲ እዩ። ሓደ ሓደ ግዜ ወዶ ገባ ዝበሃሉ በዓል ጥቕሒ ይመጹ ከይትፈልጡ፣ ሓደ ሓደ ግዜ ኸዓ ጸላኢ ካብ ባጽዕ ብነፈርትን ታንክታትን እናገበረ ይወፍር። ስለዚ ጸላኢ ይብገስ ኣሎ ክበሃል ከሎ ካብ ዓዲ ቀይሕ ይኹን ካብ ባጽዕ፣ ንሕና ኩሉ መሳርሒታትና፣ ጥራዛውትና ድዩ፣ ሰሌዳ ድዩ፣ ኩሉ መሳርሒ ናይ ትምህርቲ ንቐብሮ። ቀቢርና ኢና ንኸይድ። ክልተ ሰሙን፣ ሰሙን ንጸንሕ። ንሕና ጥራይ ዘይኮነ፣ ንደቡብ እውን ለኪሙ ስለ ዝመጽእ፣ ናይ ደቡብ ህዝብን ተምሃሮን ድማ ንምብራቕ እዮም ዝመፁ። ስለዚ ብኡ ጌርና ክልተ ሰሙን ትምህርቲ ነቋርፅ፣ ሓደ ሓደ ግዜ ወርሒ ነቋርፀሉ ነይሩ። ዝበዝሑ ፊተውራሪ እዮም ነይሮም። ፊተውራሪ ክበሃል ከሎ ግን ርሱን ሃገራዊ ስምዒት ዘለዎም፣ ቅድሚ ሰብ ንክጥበሱ ድሕር ዘይብሉ ፊተውራሪ እዮም ነይሮም ማለት እዩ። ሕጂ ኣብ ከምዚ ኩነታት እቲ ጸጥታዊ ተኣፋፍነት ናይቲ ቦታ ከዓ ብኩሉ መልክዕ እዩ ነይሩ። ብባሕሪ ብመራኸብ ዝንቀሳቐስ ዝመፀሉ ዝወፍረሉ ግዜ ነይሩ። ብሄሊኮፕተራት ገይሩ ኣብ ደጀን ይኹን ኣብቲ ንንቀሳቐሰሉ ከባቢታት ዝዝንብየሉን ዝወፍረሉን ግዜያት ገለ ነይሩ። ብዓብዩ ከዓ ካብ በዓል ዓዲ ቀይሕን ካብ በዓል ቆሓይቶን ከዓ ወርዶ ገባ ተደጋጋሚ ግዜ፣ ብፍላይ እዚ ፎሮን ከባቢኡን ክሳብ በዓል ኢረፋለ ገለ ዘሎ ከባቢታት ብጻዕቂ ጸላኢ ዝወፍረሉ ዝነበረ እዩ። ኩሉ መስዋእቲ እናኸፈልካ እዩ ዝካየድ ነይሩ። ሕጂ ስለዚ ነቲ ዘጋጥም ጸገም ብዝተኻለ መጠን ብምብልሓት ክፍታሕ ኣለዎ እዩ እቲ ቀንዲ ታሽሙ። ኣብ ምንታይ ዓንቶ ዝጠቐስኳሲ መጽሓፍቲ ብኢድካ ጌርካ ኣብ ኣዋርሕ ናብ ጥራውዝቲ ቀይርካ ክትከይድ ሲ ኣዝዩ ከቢድ ነገር፣ ዋላ ክትሓስቦ ክትዛረበሉ ከማን የሸግረካ እዩ። ዳርጋ እዚ ዳሕረዋይ ዝመፀ እውን ዳርጋ ከምኡ ዓይነት እቲ ታሽሙ ነይሩ። ብተዛማዲ ካብቲ ቀዳማይ ዝነበረ ጉጅለ ቁሩብ ደሓን ዝኾነ ኣብ ኢዱ ሒዙ ዝተበገሰ ዓቕሚ ስለ ዝነበረ ቁሩብ ደሓን ነይሩ ክትብል ትኽእል ኢኻ። ብዝኾነ ግን ንተምሃራይ ንባዕሉ እቲ ሰብ ኣብ ኢዱ መፅሓፍቲ ክህልዎ ኣለዎ። ናይ መምህር መምርሒ ክህሉ ኣለዎ። መፅሓፍቲ እውን ገሊኦም ተምሃሮም ክረኽቡ ኣለዎም። ጥራውዝቲ እውን እኹል ክህልዎም ኣሎ። እዚ ብምሉእ እዚ በቃ በቲ ዘጋጠመ ብኡ ንዕኡ ከመይ ጌርካ ትፈትሕ ነናትካ ታሽሙ ጥራይ እዩ። ፎርሙላ ዝበሃል ወይ ከምዚ ዝኣመሰለ ነዛ ነገር እዚኣስ ከምዚኣን ከምዚኣን ጌርካ ትፈትሓ ኢኻ ዝብል መምርሒ የለን። ሓፈሻዊ ጸገም ከም ዘሎ ጥራይ። ነዚ ጸገም እዚ ከመይ ጌርካ ኮንፍሮንት ትገብሮ ነቲ ወፋሪ እዩ ዝምልከት። ለወራት ቀሊል ምንመ መስል ቀበት ሃይሞት እንደ ሰጠርከ፣ እትለ ትትሐዘ ለህሌት እግል ትብጻሕ፣ እብ ፍንቱይ እትለ እብ ምፍጋር ጸሓይ ለልትአመር ድዋራት ፎሮ፣ ዙላ፣ አፍታ ወበዳ እግል ትብጻሕ፣ እግል ኩሉ አግቡይ አባይ እንደ ባተካ፣ ሀደፍከ እግል ተአመርደ ከዲም፣ እቱ ክምሰል በጽሐካመ ሴመ ለተአደርስ እቡ አላት ሊአለብከ፣ እሊ ምስል እስዉ ወቀይ እግል ልትዐለብ ቀድር ገብእ? ኤረትርየይ ክሰበታ፣ ኣሊ ረምታ ሰው ከለብሃ። ኣለነ ልሜተ ወካሊ ፎሎ ደዋሒኩ ከ። ፎሎ ለሚትን ኩለል፣ አዶ አፈራ መድረሳ ነው ሱብቴ፣ ቲያ ፎሎለ፣ ቲያ ዞላ፣ አፍታ ከ በዳ። ሙደርሲን ያከዱ ደጊይኒን። ነኑ ሜቴክ ሰራ ሀለል ሳሆት ደዋሒ ለ ኢዳፈሎ፣ ሐዲሽ አማ ገደ ቃዕቃ ከይኑ ክንኔ መለመለል ደጎ ገደ ክንከያ ቱበሌል ሽል ያከዱ እደዲትኔ። ታይ መደረ ከላኪን፣ ያኒ ሩም ሃራሓ ኪቶብ የሊ፣ ኣራሓ የሊ፣ ማክያኩ ኪንም፣ ዱድዖ ኪትኔ። ኣማይ ማይ ምሕየው ጥራ ኣጊና፣ ያኒ ቀላም ተብለ፣ ኣጊና ሕየው ተክተቦ ከተቕረብ ድዕታ ያኒ ከክያ፣ ያኒ መንጎ ክትያ ከ መንጎ ህመንትንም ፈሪ ክንትንም። በዓል እብራሂም ዘለዎ እዩ መስለኒ፣ ሽዑ ሒዞሞ ብድሕሪት መጺኦም፣ እብጻሕ ኣይብጻሕ እቲ ነገር፣ እቲ ዝተረፈ ግን ብምድቓል ከም ዝኸይድ እዩ ዝግበር ነይሩ። ኣብ ገለገለ ሕጂ እቲ ምስቶም ህዝቢ ተሓባቢርካ እውን ነዚ ናይ ጥራውስቲ ጸገማት ንምፍታሕ ምስቶም ዝነበሩ ሰብ ዘን ሃዋሪ ዘን ደዋኒ ክለ ዝሓዙ ንስዑድያ ዝመላለሱ ዝነበሩ ንዓኣቶም ሓግዙና እንዳበልካ ካብ በዓል ጀዛን ድሽየጥ መጽሓፍቲ በዚ ጥራውስቲ ከም ዝመጽእ ይፍተን ነይሩ ማለት እዩ። ማይ ዝበሃል የብሎምን። እታ ማይ ጽዒና ዝነበረት ገመል ብድሕሪት እያ ተሪፋ ምስታ ሓንቲ ጉጅለ። ስለዚ ብምሉኣቶም ኣብ ዘለዎ ዳሕራይ ከም ደረጋገጽናዮ ኣብ ደደለዎ በጢሎም ከለዉ ዲሃይድሬትድ ኮይኖም ነቒጾም ብጽምኢ ማይ ዝኣክል ኣብኡ ተሰዊኦም ማለት እዩ። ተወፋይነት መሊኡ። እዚ ንዓይ ጣዕመኒ ዝበሃል ነገር የለን። እዚ ካብ ንዓይ ንብጻየይ ዝበሃል፣ ንዓቶም ገዲፎም እዮም ንዓኻ ታሽሙ ዝገብሩኻ። ለሲ ስለምንታይ? ንኣብነት ንሓይልታት ገለ ክንሃድም ከለና ወይ ናብኡ ገጽና ክንስዋእ ክንብል ከለና ሲ በቃ ኣሲሮም እዮም ዝመልሱኻ ማለት እዩ። ኣሲሩ መልሰካ፣ ድሕሪ እስኻ ኸዓ እንደገና ገለ። ዋ፣ ሕጂ እዚ እኮ ንሓደ መንእሰይ ምናልባት ይገርሞ ኸውን እኳ። ናበይ ዝኸይድ ዘሎ እታ እዚ? ናብ መስዋእቲ፣ ናብ ሞት ገለ ይኸይድ ኣሎ ገለ መለ። ዋ፣ እንታይ ገድሽዎ? ገለ ክብል ይኽእል እዩ። ኣብቲ ግዜ እቲ ግን ክኸውን ዘይክእል እዩ። እቲ ክትስዋእ ደይምድላይ እዩ ክኸውን ዘይክእል ሽዑ። እዞም መምሃራን እዚኣቶም ዝበዝሑ ካብ ከበሳ ዝመጹ እዮም። ቤት ትምህርቲ ሰውራ ዝነበሩ እዮም። ከምዚ ዝኣመሰለ ኣጻምእ ቦታ ኣይፈልጡን እዮም። ጸሓይ ብዙሕ ኣይፈልጡን እዮም። ነዚ ኩሉ ተጻዊሮም ይኸዱ ነይሮም። እቶም መምሃራን ንብሎም ዘለና ኸዓ እቶም ኣብ ቤት ትምህርቲ ሰውራ ዝመሃርናዮም ንዘመተ 1983 ናይ ምጥፋእ መሃይምነት ዘመተ ኢሎም ዝተዋፈሩ ደቂ 20፣ 18፣ ተበዝሑ 22 ዓመት እዮም። እግል ኩሉ ዱሉይ፣ ስቡል፣ ተሐለልኮ ለኢልብል ሙናድል ሰበት ዐላ፣ እግል ኩሉ እንደ ጋብሀ፣ እትለ ሰነት እብ ግዲደ ቅጥረት ለኢትቀጥር እቱ እምበል የውየዌት፣ ሮይ፣ አዳም ወሐይዋን ለኢትረአ እቱ ሰቦት፣ ምን አካን እት አካን እት ገይስ እግል ተአድርስ፣ ገቢልከ ምን አልጅመት ጀሀል እግል ትፈራቅቅ፣ ለብካቱ ወክድ እት መንፈዐት ገቢል እግል ተአውዕሉ፣ እሊመ ምስል እስው መትሰባል ልትዐለብ ገብእ? እሊ እግል ልትበለስ ለኢቀድር ብዕድ ሱኣል ቱ። Kitaaba kan timiine, sabbura mitine, alle difiyan timiine, madrasa kedu mitine. Adu gale detine, adu ksara le jabhat tahrir letine, yani redi tiddekiya, rummahi madrasa mitine. Tananalle ne de makanulle. Anu le mete gedda, masalan, hadish ille, yani mudarris adu hukune de. Adu hinu kadinu, lakin tama Tigrinya hinko, nay turjume. Aka naktube, luga, yani ግእዝ kinni. Aka wanish ne, lakin sahuko kine. Shoya sa'ab kitine. እናሰራሕካ ከለኻ ሲ፣ እዚ ናይ ትምህርቲ ናይ ገለመለ ብድሆ ቀሊል ብድሆ እዩ። ክትሪኦ ከለኻ ቀሊል ብድሆ እዩ። ኣብ ሰዓት እቲ ሲ ነንሕድና ናይ ምትእልላይ ታሽሙናት ነይሩና ማለት እዩ። ሓደ ሓላፊ ናይ ሓንቲ ቤት ትምህርቲ እንድሕር ጌርካስ ኣይክእልን እየ ገለ ይብልኒ። ቋንቋ ኣነ ይፈልጥን እየ ገለ ኣይብልን። ወይ ህዝቢ ከማን ኣይመሃርን እየ ኢልኒ፣ ባዕሉ ይፈልጥ ኣይብልኒ። ምስኦም እከራኸር በቃ። ስለዚ እቲ ምንቅስቃስ ቁሱን ዝኾነ ምንቅስቃስ ኣይነበረን። እዋ፣ ኩሉ መስዋእቲ እናኸፈልካ ተዓጻጺፍካ ዝስገር እዩ ነይሩ ማለት እዩ። ምስል ኩሉ እሊ እብ አባያም ክራፋት እት ገብእ፣ እት ሰነት ኦሮት ወርሕ ዐቅልከ ሳክብ እት እንቱ ወደሚርከ ረዩሕ ለኢትሐልፍ እቱ ወክድ፣ ለምህሮ እብ ቆፎ ገይስ ዐላ። እትሊ ሞዳይ እሊ ህዬ፣ መጃግረት ደረሰ፣ ፈዳብያም እግል ትሽነን እቦም ለልትቀደር ተአፈሬ። ለምስጢር ሚ ቱ? ዮም ዶል ትሰአል፣ በሊስ ለኢትረክብ እግሉ ለለሐርብተከ ሱኣል ቱ። ምናተ፣ እግል ኩሉ መሻክል ክምሰል መታክል ለኢልርኤ፣ ለወድዩ ህዬ ንኢሸቲት ክፋል ናይለ ርሑ ሰብል ለሀለ ክምሰልቱ ደሌ ሰበት ዐላቱ። Tillabtim lakin mangum ilisha. Mango ilsa kun lele ta yani hew ifoke takado nable rahawa ke salam alle temete. Ama mari tillabe wando, ama mari tagina nanino adhewaina do, takado temete yani, takado kitane amara ke, takado hew adrusi tanemi, adruse midalo. ገሊኦም ኣመሓደርቲ ዝኾኑ ኣለዉ። ገሊኦም ተማሂሮም ንደገ ከይዶም ስድርኦም ዝሕግዙ ኣለዉ። ገሊኦም ኣብዚ ናይ ማሕበር መንእሰይ ዝተወደቡ ኣለዉ። ገሊኦም ከዓ ተጋደልቲ ኮይኖም ዝተሰውኡ ክሳብ ሕጂ ዘለዉ እውን ኣለዉ። ኣብኡ ዝረኸብክዎም ነይሮም። ብምልኣቶም ተምሃሮና ዝነበሩ እዮም ነይሮም። ተቐቢሎም በትን በትን ክሳይ ክኾኑኻ ከለዉ ካሊእ ይስምዓካ። ገለ ናይ ቱሪዝም ናይቲ ንኡስ ዞባ ሓለፍቲ ኮይኖም፣ ገለ ሓለፍቲ ናይ ትካላት ጥዕና ኣብቲ ቦታ እቲ ኮይኖም ተመዲቦም፣ ካልእ ካልእ እዚታት ገለ ኣሎ። ስለዚ እቲ ዝካየድ ዝነበረ ቃልሲ ባይታ ጸሪጉ እዩ ነዚ ሕጂ ርሁው ኩነታት እንታይ ኢኻ ትብሎ?